ኩሉ ዘንብብ ክጽሕፍ ኣይክእልን እዩ። ኩሉ ዝጽሕፍ ግና ናይ ግድን ቅድምን ድሕርን ምንባብ ከዘውትሮ ዘለዎ ነገር እዩ። ምንባብ ደረጃ ዘለዎ እኳ እንተኾነ፣ ብኸፊል ግን ኣባልነት ኣጽኒሕና ኢና። በዚ መንጽር ድማ እዩ ስእሊ ኣእምሮ ዝጭበጥ ቅርጺ ክህልዎ ከም ዝኽእል በሪህልናስ፣ ነቲ ኣብ ኣእምሮና ዝፈለቐ ናይ ህይወት ፍጻመታት ብመልክዕ መጽሓፍ ክንቅይሮ ዝተበገስና፣ ይብሉ ኣብ ንኡስ መደብ ማእገር ዳህይ ሕትመት ዘዘራረብናዮም ኣዳለውቲ ናይዛ መጽሓፍ መምሃራን ሳምሶን መልኣከን ራሕሲ እስቲፋኖስን። እወ፣ ሕጂ ምንጪ ናይ ምጽሓፍ ምሕሳብ እዩ ኩሉ ግዜ። ሕጂ እቲ ትሓስቦ ክትብሎ ትደሊ፣ ናብ ናትካ ኦዲየንስ፣ ናብ ተዓዘብትኻ ወይ ድማ ናብቲ ህዝቢ ኸኣ ከተመሓላልፎ ትደሊ። ሕጂ መሰረታዊ ክትጽሕፍ እንከለኻ ወይ ትፈልጦ ንሰባት ከተረድኦሉ ትደሊ፣ ወይ ከኣ ብዛዕባ ኩሉ ግዜ ቀጻሊ ዘሕስበካ ሓሳብ ኢኻ ትጽሕፍ ማለት እዩ። ስለዚ ብዛዕባ እቲ ቀጻሊ ዝርብሸካ ወይ ከኣ ብዛዕባ እቲ ክፈልጥዎ ኣለዎም፣ ሰባት ክርድእዎ ኣለዎም ትብሎ ኢኻ ትጽሕፍ መሰረታዊ። ስለዚ ንሕና ከኣ ክንጽሕፍ ከለና ብኽልቲኡ እዚ ኢና ተበጊስና ጽሒፍናዮ ማለት እዩ። ሓደ እንሓስቦ ንሕና ኩሉ ግዜ ዘሕስበና ኣሎ፣ ብዛዕባ እቲ ትሓስቦ ንስኻ ናብ ሰባት ከተውጽኦ ትደሊ። ካልእ ከኣ ሰባት ክርድእዎ ዘለዎም ወይ ከተኩርሉ ዘለዎም ኢልካ ትሓስቦ ገለ ኩርናዕ ከኣ ኣልዒልካ ትጽሕፍ ማለት። ስለዚ መሰረታዊ ናይ ምጽሓፍ ደፋኢ ሓይሊ እቲ ምሕሳብ እዩ ማለት እዩ። ዘሕስበካ ነገር እዩ ዘጽሕፈካ ኢልና ብኸምኡ ኢና ንጽሕፍ ማለት እዩ። ብመጽሓፍ መልክዕ ምቕራብ ማለት ከኣ ካብ ንሓደ ውልቀ ሰብ ብቐረባ ተሽሙ ተብሎስ ብሓፈሹ ተዘርጊሑስ እቲ ትደልዮ መልእኽቲ ክኸደልካ ወይ ክዝርግሓልካ ማለት እዩ። እዛ ኣብ ዕለት 10 ወርሒ 3 ናይዛ ሒዝናያ ዘለና ዓመት 2020 ኣብ ከተማ ዱባሩባ ዝተሓትመት መጽሓፍ 12 እኩባት ሓጸርቲ ዛንታታት ዝሓቖፈት እያ። እዛ መጽሓፍ ኣብ ፍቕራዊ፣ ማሕበራውን ፍልስፍናውን ኣተኲራ ዝተሰርሐት ምዃና እዮም እዞም መንእሰያት ዝገልጹ። ብተወሳኺ ኣብ ሓሳባዊ ቅዲ ዘድሃበት ምዃና እውን የብርሁ። ዝያዳ ዕምቆት ትሓትትኒ። ሕጂ ካብ መጽሓፍ ኣንቢብና ቀልጢፍና ከነቕምጣ ንደልስ፣ ዝያዳ ንኽትደግማስ ክትህንጠ ክትኽእል ኣለካ፣ ወይ ንኽትደግማስ ክትሕስበካስ ክትኽእል ኣለዋ። ሕጂ ዝያዳ ሰለስተ ግዜ ክልተ ግዜ እንድሕር ደጊምና፣ ዝያዳ እቲ መረዳእታና ንኽዓቢ ወይ እውን እቲ ትደልዮ መልእኽቲ ብሓሳባዊ መገዲ ተኾይኑ ተመራጺ እዩ። ዝያዳ ነቲ መጽሓፍ ከኣ ርዝነት ትህቦ። ዘይሕስብ መጽሓፍ እሞ እንታይ ክኸውን? ብዛዕባ ሓሳባት ዘይዛረብ ጽሑፍ እሞ እንታይ ክኸውን? ስለዚ እንተተኻኢሉ ከምኡ እዩ እቲ ናይ ቀጻሊ ሕልምና ማለት እዩ። ሕጂ ብኸመይ እያ ነዚኣ ሰሪሕናያ? ሓሳባዊት ክትከውን ምኽኣል ማለት ሰብ ከንብባ ከሎ ከተሕስቦ እንተ ደኣ ክኢላ፣ እታ ኣብዚኣ ዘላ ሓንቲ ሓጻር ዛንታ እንዳንበባ ከሎ ነቲ እቲ ጸሓፊ ኣብኡ ኣምጺዎ ዘሎ ሓሳባት ክርድኦ ክብል ከንብቦን ክሓስብ እንተ ደኣ ክኢሉ፣ እቲ ዘንብብ ዘሎ ሰብ ንባዕሉ ካብታ ተጻሒፋ ዘላ ንላዕሊ ካልእ መፍትሕታት የናዲ ማለት እዩ። መጽሓፍ በብደረጅኡ ይፈላለ እዩ። ጸሓፍቲ ጽሑፎም ነየናይ ክሊ ዕድመን ጾታን ዝዓለመ ምዃኑ ንጹር ስእልን ሓበሬታን ይጥቀሙ እዮም። ኣንበብቲ እውን በዚ ደረጃ ተደሪኾም ዘድልዮም ይመርጹ። እዞም መንእሰያት ጸሓፍቲኸ? ናትና ኣንበብቲ ኢልና ንሓስቦም ብሓፈሻ ወይ ብዓቢኡ ኩሎም ኣንበብቲ ማለት እዩ። ኩሎም ኣንበብቲ፣ ኩሎም ኣፍቀርቲ ስነ ጥበብ ክንሕዞም ፈቲንና ኣለና ንብል ማለት እዩ። ብቐንዲ ግን መንእሰያት። ምኽንያቱ እቲ ርቕቕ ዝበለ ወይ ከኣ ዝተጠናነገ ምሕሳብ ዝደሊ ኢልና ንሓስቦ ኢልናዮ ኣለና። እቲ ኣብ ፍቕሪ ዝህሉ ምቅርራባት እውን ኣብዚ ክነቐምጦ ፈቲና ኣለና። ስለዚ ኩሉ የፍቅር እዩ፣ ኩሉ ግዜ እዩ ፍቕሪ ዝስራሕ፣ ስለ ዘይውዳእ ፍቕሪ ግን መንእሰያት ኣብቲ ንገብሮ ፍቕራዊ ምቅርራባት ከመይ ኮይንና እንተቐረብና ክንመሃር ስለ ንሓስብ እዩ ዝያዳ ንመንእሰያት ንብል። ብሓፈሻ ግን ንኹሎም ኣፍቀርቲ፣ በቃ ንኹሎም ከንብቡ ዝደልዩ ማለት እዩ። እዛ መጽሓፍ ከጥዕመካ ዶ ብዝብል ኣርእስቲ እያ ተወኪላ ዘላ። መብዛሕትኦም መጻሕፍቲ፣ ብፍላይ ድማ እኩብ ሓጸርቲ ዛንታታት ዝሓዙ፣ ኣርእስቶም ኣብታ መጽሓፍ ካብ ዘሎ ናይ ሓደ ዛንታ እዩ ዝውሰድ። ኣብዛ መጽሓፍ ከ? ኪኖ እቲ ፍሉይ ህያብ ንብሎሲ፣ ኪኖ እቲ ሾርት ስቶሪ፣ እቲ 12 ዘሎ፣ እቲ ፍሉይ ህያብ ንብሎ ንሕና፣ እቲ ምሳና ዓቒብናዮ ዝነበርና ሓሳባት ወይ ውሽጣዊ ሓሳባት፣ ነቲ ሕብረተሰብ ወይ ነቲ መንእሰይ ንምሃብ ማለት እዩ። ንሕና ኢና ብደገ ኢና ዘለና፣ ንሕና ኢና ከነጥዕም ንደሊ ዘለና ማለት እዩ። ካብቲ ኣብ ውሽጣና ዕቑር ናይ ጥበብ ዘሎ ማለት እዩ፣ በቲ ዝከኣለና ማለት እዩ፣ ንዑ ኢና ከነጥዕም ንብለና። ብዙሓት ደረስቲ ከም ዝገልጽዎ፣ ሓጺር ዛንታ ልዕሊ ነዊሕ ልበወለድ በዳሂ እዩ። ዓሚቕ ኣፍልጦን ደጋጊምካ ምስራሕን የድልዮ። ኣብዛ ከጥዕመካ ዶ ዘርእስታ መጽሓፍከ፣ ደረስቲ ሓሳባቶም እንታይ ክኸውን ይኽእል? ብሓጺር ንኽትብል ነዊሕ መጽናዕቲ ይሓተካ ማለት እዩ። ምኽንያቱ ኣብ ሓጺር ዝርዝር ወይ ኣብ ሓጺር ፔጅ ኢኻ ክትገልጾ ትደሊ ዘለኻ ነቲ ክትብሎ ዘለኻ። ስለዚ ተመረጽቲ ቃላት ክትጥቀም ክትክእል ኣለካ። ነዚ ክትገብር ከኣ ዝያዳ መጽናዕቲ ወይ ከኣ ብዛዕባቶም ጠባይሲ ዕሙቕ ዝበለ ኣፍልጦ፣ ዕሙቕ ዝበለ ፍልጠት ክህልወካ ክኽእል ኣለዎ ብዛዕባ እታ ሓጻር ዛንታ ሒዝካያ ኣለኻ ማለት እዩ። ኩሉ ኣብቲ ግዜ፣ ወላ ኣብቲ ግዜ ማለት እዩ። ኣዝዩ ዝድርኸካ ማለት እዩ። ከም ድላይካ ክትኸይድ ትኽእል። ሕጂ መንጽር ናይዚ ዝተወሰነ እንታይ ኣሎ እንተና፣ 2018 ኢና ጀሚራ። ዳርጋ ንክልተ ዓመት ንኹሉ ነገር ነዘን ድበናይ ማለት እዩ። ዋላ 12 ደረጃ ሓጺር ዛንታት ተጸራሪበን፣ እቲ ዝሓይሽ ዝበልካዮ ቃላት እናሰኳዕካ እናመረጽካ ኢኻ ከተዳልዎ። ስለዚ እቲ ክብደቱስ ዋላ መለክዒ ንጥቀመሉ ግን ከባቢ ክልተ ዓመት ከርተት ኢላ እያ ኣብዚ በቒዓ ማለት እዛ መጽሓፍ። ዝተፈላለየ ስነ ጥበባዊ ዕዮ ኢድ ብዙሓት ሰባት ስለ ዝሕወሶ፣ ብምጥቕላል ክትርእዮ እንከለኻ ናይ ሓባር ስራሕ እዩ። ብፍልይ ዝበለ ኸኣ ኣብ መጽሓፍ ናይ ክልተ ሰብ ትሕዝቶ ኣብ ሓደ ብምጥቕላል ክስራሕ እንከሎ እንታይ ይመስል? ረብሓታት ሓበራዊ ስራሕከ? እወ፣ ወሳኒ እዩ። እቲ ሕብረትሲ ከምዚ ዳሕበራ ኣርቃይሲ ኣጻብዕ የዘንባዕ ድዩ? ጌጋ ከይከላሊ እቲ ምስላ ቁሩብ። እዋ፣ ሕጂ ሕብረት ኣዝዩ ኣገዳሲ እዩ። ነቲ ብፍላይ ኣብዚ ምጽሓፍ ሓበራዊ ኣረኣእያ ኣህሊካ ኣብ ሓደ ክትመጽእ፣ ወላ ነቲ ሓሳብ እውን ዝያዳ የህብትሞ እዩ። ፍሉይ ሓይሊ ኣለዎ እምበር፣ ብሓባር ምጽሓፍ ማለትሲ ፍሉይ ሓይሊ ኣለዎ። ንሓንቲ ንእሽተይ ስራሕ ብዙሓት ሰባት ተተሳቲፎማ ትጽብቕ፣ ካብ ንሓደ ዓቢ ስራሕ በይኑ ሓደ ሰብ እንተ ደኣ ሰሪሕዎ ማለት እዩ። ስለዚ መጓየይቲ ክትረክብ ከለኻ እዩ ጥዑም። ኣብ ዝተፈላለየ ዓውዲ ዝነጥፉ ሰባት ንስነ ጽሑፍ ከም ካልኣይ ወይ ማዕረ ስርሖም ክርእይዎ ይረኣዩ እዮም። ከም ቀዳማይ ስርሖም ዝሓስብዎ እውን ብዙሓት ኣለዉ። ናብዛ መጽሓፍ ምስ እንመጽእ፣ ደረስታ መማህራን እዮም። እዞም መንእሰያት ጸሓፍቲ ንኽኾኑ፣ ካብ ናይ ምምሃርን ምስትምሃርን ሞያኦም ዝተመኮርዎ እንተሎ? መምሃራን ምዃንና ንኽንጽሕፍ ዘኽኣለና ዓቢ ሚእታዊት ኣለዎ። ናይ ብሓቂ ማለት መምህር እንተ ደኣ ኾንካ፣ ምስ ተምሃሮ ትውዕል፣ ተምሃሮ ዳይቨርስ ድዮም፣ ዝተፈላለዩ እዮም፣ ሕብረ ብዙሃን እዮም ማለት እዩ። ንኹሎም ክተሳስዮም ትደሊ፣ ጽባቐ ኣለዎም ከኣ እቶም ተምሃሮ። ክተስተውዕለሎም ክትብል ትሓስብ፣ ክትምልሰሎም፣ ክትሕግዞም ክትብል መፍትሒታት ተናዲ፣ ተንብብ ንዕኦም ክትብል። ስለዚ ዝያዳ መምህር ጸሓፊ ክኸውን ይቐርብ እዩ ኮይኑ ዝስምዓኒ። ስለዚ ኣነ መምህር ምስ ኮንኩ እየ ጸሓፊ ኮይነ። ጸሓፊ ኮንካ መምህር ምዃን ማለትሲ ምስ ዘይውዳእ ባሕሪ ምህላው ወይ ከኣ ምስ ዘይነጽፍ ሃብቲ ምህላው ማለት እዩ፣ እቲ ናይ ጥበብ ማለት እዩ። ገበር መጽሓፍ ብዛዕባ እታ መጽሓፍን ኩነታትን ሓፈሻዊ ስእላዊ መብርሂ ክህብ ዝኽእል ሓይሊ ጥበብ ኣለዎ። ኣብ ሓደ ሓደ መጽሓፍቲ ንጹር ክኸውን ከሎ፣ ኣብ ገለ ድማ ምሕሳብን ምምርማርን ዝደሊ ይኸውን። ኩሉ ግዜስ ከምዚ ምቁር ነገር ስኢልካ ወዲኡ ኣይጸንሓካን እዩ። እቲ ዝሕለፍ ነገርስ ብዙሕ ነገር ዝሕለፍ ነገር ኣሎ። ሕጂ ንዕኡ ንምግላጽ ክኸውን ይኽእል እቲ በለስ ተቐሚጡ ዘሎ ኢለ ክሓስብ ይኽእል ኣነ ከም ሓሳብ ማለት እዩ። እታ ወድን እቲ ጓልን ከም ተናጸል ዝግበር ነገር የለን። ወላ ኣብ ሓሳባሲ ንኣነ ክዛረብ ከለኹ ዝቕበለኒ ሰብ ክረክብ ክኽእል ኣለኒ፣ እቲ ሓደ ክዛረብ ከለኹ ዝሰምዖ ሰብ ክህልወኒ ኣለዎ ንምባል ኢለ ክገልጾ ክኽእል ኣነ ብሕጽር ዝበለ ማለት እዩ። መጽሓፍ በቲ ሓቒፍዎ ዘሎ ትሕዝቶ ኣቢሉ ንኣንበብቲ መልእኽቲ የመሓላልፍ። ኣንበብቲ ኸኣ በቲ ዋሕዝን ቅርጽን ተመሪሖም ንባቦም ይቕጽሉ። ነዛ 12 ሓጸርቲ ዛንታታት ዝሓዘት መጽሓፍ ብምጥቕላል ምስ እንሪኣ፣ ሓደ ንጹር ነገር ኣሎ፣ ኩሉ ነገር መልሲ ኣለዎ እያ ክትብል ፈቲና ዘላ ማለት። ስለዚ እቲ ኩሎም ተላዒሎም ዘለዉ ኩርናዓት ኣብዚ መልሲ ኣለዎም። ስለዚ ብጥርኑፍ እንታይ ኢና ኩሉ ነገር መልሲ ኣለዎ ንምባል ተፈቲኑ ዘሎ ማለት እዩ። ስለዚ ኣብቲ ማሕበራዊ ኩነታት፣ ኣብቲ ተጽዕኖ ናይ ባህሊ፣ ኣብቲ ኣኽብሮት ናይ ባህሊ፣ ድሌትካ ኣብ ምምላስ መልሲ ኣለዎ፣ ድሌትካ ኣብ ምምራጽ መልሲ ኣለዎ። ቅዲ ኣተሓሳስባኻ እውን ከመይ ኢልካ ክትሓስብ ከም ዘለካ መልሲ ኣለዎ። ስለዚ ብሓፈሽኡ እቶም ኣብ ዝተላዕሎም ዘለዉ ኩርናዓት እዚ ዝመስል መልሲ ኣለዎም ንምባል እያ ቆይማ ዘላ ማለት እዩ። ብኸመይ እያ ተፈቲና ዘላ? ከም ብቐረባ ክትዕድል እንድሕር ተረኺበዮስ መምህር ቴዎድሮስ ቤት ቅርሲ ኦሎምፒክ ድባርዋ ማለት እዩ። ናይ ምወላ ናይ ገለ ሓገዝ ዝገበረ ሰብ እዩ፣ ዓቢ ሰብ እዩ። ዓቢ ኣበርክቶ ከዓ ገይርልና ማለት እዩ፣ ከም ሰብ ማለት እዩ። በዚ ኣጋጣሚ እዚ ከመስግኖ ይደሊ። ከም ዝበልኩኻ እውን ከምቲ ዓንተይ ዝገለጽክዎ ንዓርከይ ሱራፌል ተስፋብሩኽ፣ ንመለስ ንጉሰ፣ ብሓፈሻ ከዓ ንኩሎም ነዞም ሰባት ኣብዚኣ ኣበርክቶ ዝገበሩ ከመስግን ይደሊ። ፍሉይ ኣበርክቶ ዝገበረ ሰብ ኣሎ፣ ዓርክና ሱራፌል ተስፋብሩኽ ይበሃል። ዝዓበየ ኣስተዋጽኦ ነዛ መጽሓፍ ሲ በዚ ኣጋጣሚ እዚ ማለት እዩ ከመስግኖ ይደሊ። ብቕዕቲ ኮይና ንክትወጽእ ኣብዚ ንዛረበሉ ዘለና ኣርእስቲ ብምሉእ ሓይሉ ብምሉእ ጉልበቱ ዝጸዓረ ሰብ እዩ ማለት እዩ። ፍርያት ስነ ጥበብ ደው ኣይብልን። ዝተሓስበ ይትግበር። እንደገና ሓድሽ ሓሳብ ኣብ ኣእምሮ ይፍጠር። ከምኡ እናበለ ይቕጽል። እቲ እንኮ መንገዲ እምበኣር ሕልምን ንሕልምኻ ምሉእ ዝገብር ጸዓትን የድልየካ። ኣበሃህላ እዞም ኣብነታውያን መንእሰያትና እውን ነዚ ዘራጉድ እዩ። ተሓልም ኢኻ። እዚ ናይቲ ኣቐዲምና ዝሓለምናዮ ውጽኢት እዩ። ሕጂ ኸኣ ሕልምና እንታይ እዩ? ሓደ ጽቡቕ ዝኾነ መጽሓፍ፣ ቀጻሊ ዘሕስብ፣ ልክዕ ጽቡቕ ሕልሚ፣ ከምቲ ኣብ ሕልሚ ሕልመይ ሳሚ ኣዕሚቑ ገሊጽዎ ዘሎ፣ ሕልምና እንታይ እዩ? ቀጻሊ ኣብቲ ናትና ስነ ጥበብ፣ ኣብቲ ቋንቋና፣ ኣብቲ ቋንቋ ትግርኛ ዕብየት ከነምጽእ ብዓቕምና ክንቃለስ ኢና ማለት እዩ። ዝያዳ መጽናዕቲ እንዳኸድና፣ እንዳወሰድና፣ ዝሓሸ መጽሓፍ ሒዝና ክንቀርብ ሕልሚ ኣለና ማለት እዩ።